from 9 to 11, we're going to say a verse and a song. ቃልካን እግሬ መብራህትን መንገዴ ብርሃን እዩ መዝሙር ዳዊት 119 ጥቅሲ 105 መዝሙር ዳዊት 5:12 ንጻድቅ ትባርከው ካሞ ኦ እግዚአብሔር ከም ብዋልታ ብጸጋ ትከቦ Hebrews chapter 13 verse 8 it says Jesus Christos ተማልን ሎሚን ንዘላለምን ንሱ እዩ አሜን መዝሙር ዳዊት chapter 118 verse 18 ካብ አብ ሰብ ምውካልሲ አብ እግዚአብሔር ምኡካብ ይሃየሽ አቮን ወደ የፍቅረዩ ሞኩሉ አብ ኢዱ ሃቦ እግዚአብሔር ንድምቲ ጸሎተይ ሰምዖ እዩ እሞ ስብሐት ይሁኖ እግዚአብሔር ከወሄን መድኃኔን ቃላት አፈይ ሐሳባት ልቤን አብ ቅድመሃ በሆግ ይሁን መዝሙር ዳዊት ምዕራፍ 19:14 አብ ድንቋናት ጻድቃን ድምጽ እልልታ መድኃኔን አሎ የመኔቲ ኢድ እግዚአብሔር ኃይሊ ትገብር መዝሙር ዳዊት 118 ጥቅሲ 15 Psalms chapter 9 verse 1 and 2 በሙሉ ልቤን እግዚአብሔር ከመስገኖ ኩሉ ተአምራትካ ክነግር በአሃ ከፈሰህም ወሎል ንሽምካ ክዝምር ፊልጵ 4:4 በጌታ ተሐገሱ ደግሞ ተሐገሱ ለክመል Matthew chapter 7 verse 7 ask and you'll receive seek and you'll find knock and the door will be opened to you Psalms chapter 91 verse 2 እግዚአብሔር ተገይር እርደኝ ዝኩሎ አምላኬ እዩ እብሎ አለሁ ኢየሱስ የፈቶ ለአምላኬ የፍሮ ስለየሃሊ ስለየግደስ ስለየሃሊ ስለየግደስ ሙሉ ልቤ ሙሉ ኃይሌ ክሙትና ፈቶ ኢየሱሴ ንሆ ምሸት ኩሉ መዓልቲ ነፍስግነልካ ኩሉ መዓልቲ ነዘምረልካ ብሉትም ናይ አምላኬ ብሉትም ናይ ኢየሱሴ ብሉትም ናይ አምላኬ ብሉትም ናይ ኢየሱሴ ብሉትም አንጊሄ እባርኽካ ስምካ ፀዊዐ ይውድሰካ አንጊሄ እባርኽካ ስምካ ፀዊዐ ይውድሰካ ንመዓልተይ ይህበካ ክትከብረሉ ንስኻ ንመዓልተይ ይህበካ ክትከብረሉ ንስኻ
አምላክ መስገን ክንጽለየሎም ማዳውና ክንዝርግህና ሞክን ባርኾም ኢና እግዚአብሔር ይመስገን ክብርና አምላክና ይሁን bless them በስም አምላክ ንባርኾም አለና እግዚአብሔር በረከት አብልዕልዮም ከውን ጽልያለና ከምቲ ዝአዘዝካና ናባይ አምጾም ይልካና ይኻሞ ኣብ ቅድሚኻ ኣለው እታ ትባርኽ ኢድካ አብልዕልዮም ትኹን እታ ትሕሉ እግዚአብሔር አምላክ ትጓሲ ኢድካ አብልዕልዮም ትኹን ጸጋ በመንፈስ በምልአት እግዚአብሔር በዘድሊ ምልአት ኩሉ እግዚአብሔር ሙሉአት ከሆኑ ንባርኾም አለና ሰናይ ካዘመኖም ኩሉ ይሸፍኖም ነቲ ዝፈረሰ ዘዕርዩ ኮይኖም ክትስኡ እግዚአብሔር አምላክ መርገማ ቦታት ሰብሮ ኮይኖም ክትስኡ ጸጋ መንፈስ ኃይልን ቅብአትን ምስኦም ከውን ጽልያለና ናትካዮም ዚያቶም ንክብርኻዮም ዘመኖም ኩሉን ዓኻዩ ክፉእ ዘበለ ኣብ ህይወቶም ከይቀርብ ብሽም ኢየሱስ ክርስቶስ ሓለወኻ ኣብ ልዕልዮም ከውን ጽልያለና ናይዚ ናይ መወዳእታ ክፉእ ዘመን ኣብ ልዕልዮም ከይሰርሕ ሓይሎም ዓቕሞም ዘበለ ኩሉ ንዓለም ከይከው